سلام سلام كورات تخطاتلتنا مدبي كم يكنيكم دحنديهم أنا إجزاوير مسكن سلامي كم تانا سلام الله هو ببز الله معلم دارجة سلام تكونوا ناكل إذا تنتي مباركس لو مالتي لما كمتي بزح حلفت رانايو زانطح قانزا قدما يكفال نسكارو يكفار إنا بتعمل مهارن مزاتن بزح دما تمهار بزح دما بتعمل يحزنك كمالتيو بزح دما تمهيرنا له مالتيو بتحاولنا دما عبي درجة خمسة صح أيوب تسفى يقبر مالتيو امباركس نسو مسامبوكو مسامعه دمو وشتي كسكسني نام علي زانتا كايل لكم وسينا مالتي كورات تختتلتي أزا ناتي يزعل لكم زانتا دمو كفت زانتاي كفت تاريكي بزح نقر كم تمهارو تسفى يقبر مالتيو نعجل قدما يكفال لنا كنجمر ناس كمجرشة نسي حاويركم تنحو سلت كتاتلني سلت براتات عندما قول بيزا مسكين نفتا زانتا قبلكم أنا أو حنتي كاب كتماتات إيرترا إيت وليد عبي ولادي بنشتي كاللخيو عارف كمتي مسلتي زبلوغو زسانت عد كاب كوحي تسأن عدي يا كاب زينبرا أحنكي عبيعتني دي حروب يوات كغتسل زكبرني ون تسفى عد يونيرو كاب إيرترا أبكل تشحن عصر جشتن كاب سواي تمريسة يا سيكرادو كوزي كوزي كاللغو بملقد حاوبي أبجر من زنبريو نيرو حاوبي زادلي كفيلو اللي معسكر أتخو معسكر حنصاص نوح أيصنحكن أديسابا أتخو أديسابا أبتي جزيتي كسنورلو أزجو مچو نيرو أكايدي أزيت انقطي بمنباري قلطيفون ناب تمرتي أتخو هيوتي دما كاب تمرتي ناب غزاي كونه بدحرزية دما مس حدا أو إسرائيل زنبر ودي تلالي ليلنا باقات أمي بحدا سبي نيرو كم سب زيصل أبهاري أير أخلون أزي تقريهن بقنع لبي زقربكو ناي مجمريا ودي نيرو دحيرو سم هيوتي كخونيو زبل قمتون أين برنن أو كمزي كلنا أقات أمي سلام أب منغو إرتران إتيبان كوينو حاوبي دما كمرعو أديس أبابا ميزيو دحرزي دما مس سيت حاوبي كنبر جميرة سيت حاوبي نسيتان بوربيات نسو بجنزب سوائي مساي كتنبري بجنزب سوائي بروسوس كتقبري زبل زربا بزيحو سلازي دما حدا معتي بورسايت أرنفة كاب غزا كويس استجددكو عبدي سوا بزي سب بزي جنزب بزي مثللي أو ودنا كويس تجديده جنا أملاخ دربيو أي دربينن محزاي أصليلاتني أمسكين يا كساب هوتي ون كمسكناي أبزل لخيو عدم يمنيلكي أفكاري زرساخو كيمسلكم جن أزي سكفتي بمباري زقات أمني كنغرو أيدلهن كم بحريون نسب ملمان چنقت يزقابرالي كمهارون أزي بحقي سلازنبرني نكمهار تمات أخو جن من كخفلالي نمن يكبلو بيت حدا وجن دما بجا ختمهاري زبيل أبل سيت ملالسني نوسي محرو زفتو أقوي أما خيريو كيت ودكي حيل خاريني زبيل قال دما كاومتني نخسرحن نخمهارن دما تبجيسا دليت تمرتي بزي كنزو كوينني سلازي قرب كبجسوني زخولو السوات حاتيته تمرتي كزمر وسنكو قداماي متبابعيي دما أقوين محازوتين يوم نيرم تمرتي دما حادة إلى أو كوليج جمركو تمرتي نخلط عمل زوسد ناي مويا تمرتي نورا تمرتي أبز جمر كل جيزي كورونا بمبزو نغرب جيزي كقارس كونت تجددكو جن موعلي زخون النسراح أيس أنكن كم بحدش كاب سرحين جزاي هوت جمركو كبابي عمت مستنح بدما تمرتي جميرة
ኣብ ከምዚ ከለኹ ድማ ኣፍቃሪ ናብ ኣዲስ ኣበባ መጸ። ድሕሪ 3-4 ዓመታት ፍቕርና እዩ ኣፍቃሪ ናብ ኣዲስ ኣበባ መጺኡ። ኣብ ህይወተይ እታ ዝተሓጐስኩላ መዓልቲ እንተነይራ ንፍቕረይ ዝረኸብኩላ መዓልቲ እያ ነይራ። ካብ ምሕጓሰይ ዝተልዓለ ንውዓተይ ወላ ክቆጻጸራ ኣይከኣልኩን። ብምርኻብና ሕጉስቲ እየ ነይረ። ንዓይ ናይ መጀመርያ ወዲ ኣብ ህይወተይ ንሱ እዩ ነይሩ። ቅድሚኡ ብፍቕሪ ዝቐረብክዎ ወዲ ኣይነበረንን። ኣብቲ ሰዓት እቲ ጓል 26 ዓመት እየ ነይረ። ምስ ተረኸብና ብሓንሳብ ክንነብር ክንምርቕ ሓቲተዮ። ቁሩብ ክንጸንሕ ከም ዝደሊ ነጊርኒ እምነት ስለ ዝነበረኒ ሕራ ኢለዮ። ከምቲ ነሽነሽ ዝበሎ ትጽቢት ቀታሊ እዩ። ናይ ዓመታዊ ትጽቢተይ ሕጅስ ክኸውን እዩ እንዳበልኩ ብተስፋ ሎሚ ወርሒ ዶ ዝመጽእ ወርሒ ንምርዑ ንኸውን ኢለ ኣብ ትጽቢት ቋሕመን በልኩ። ኣፍቃሪ ግን ኣእመነኒ ደኣ ብሓንሳብ ክንነብር ዝሓተትክዎ እውን ክቕበሎ ኣይደልን። ዓመታት ዝተጸበኽዎ ፍቕረይ በበይንና ክንነብር ፈሪድኒ። ኣነ ኣፍቃሪቱ ኣብ ትጽቢት ፀሓይ ይዓርበኒ ምንባሩ ፈጺሙ ኣይተረድኦን። ዕድመይ እንዳወሰኸ ተስፋይ እንዳባደመ ኸይዱ ናብራና በበይኑ ህይወትና በበይኑ ኣዝዩ ዘሰልቹን ዘጨንቕን ህይወት። ኣብ ከምዚ ኩነታት ድማ ኣዝዩ ዘሐጐሰኒ ነገር ተፈጢሩ። ሓሚመ ሕክምና ምስ ከድኩ ነፍሰ ጡር ምዃነይ ብሕክምና ተነጊረ። ሽዑ መዓልቲ ዝተሰምዓኒ ስምዒት ሎሚ ክዝክሮ ከለኹ ንምዓት እዩ ዝመጸኒ። እታ ዝነገረትኒ ዶክተር ክትነግረኒ እንከላ ነጢረ የሲመ እያ ኣሰንቢደ እያ። ክሳብ ክንድኡ ኣይትኾኒ ፍቕርኽን ትጽቢትክን ቁሩብ ደረት ግበርሉ ኢላትኒ። ብልቢ ክዛረብ ኣዝየ እየ ተሓጊሰ። ነቲ ገና 2 ወርሒ ዘይመልአ ድቂ ክድህስሶ ውዒነ ውላድ ንመን ዘየሐጉስ። ነፍቃሪይ ደው ኢለ ምስ ነገርክዎ እንቋዕ ሓጐሰኪ ኢልኒ። ትምህርተይ እውን ኣይገደፍኩን። ግን ወላድ ጥንቲ የጋጥም ናይ መርዓ ጉዳይና ገና ተወንዚፉ እዩ ነይሩ። ኣነ ድማ ኣብ 28 ዓመተይ ድንግልናይ ኣረኪበ ጥንሲ ከሰብኩ። ሓጎሰይ ግን ንነዊሕ ክቕጽል ኣይከኣልን። ልበይ ዝሃሰየ ነገር ደኣ ኣጋጥመኒ። ንትምህርተይ ይኸደሉ ኣብ ዝነበርኩ ግዜ ሓደጋ ደኣ ኣጋጥመኒ። ንተስፋ ኣይዘብንን ሓደጋ ድሕሪ ሰሙን ምንጋር ናይ ሕክምና ሓደ መዓልቲ ንትምህርተይ ይኸደሉ ኣብ ዝነበርኩ ግዜ ተሳፊረያ ዝነበርኩ መኪና ናብቲ ዝመዓራረ ዝነበረ ዝተዃዕተ ጽርግያ ኣዲስ ኣተወት። ከቢድ ጎንፂ ናይ መኪና ንህይወተይ ኣብ ሓደጋ ዘእቱ ኮነ። ከቢድ ቃንዛ ሕቖ ኣብ ሰውነተይ ወረረኒ። ግን ድሓን እየ ዝኸውን ኢለ ትምህርተይ ደኣ ከድኩ። እንተኾነ ኣብ ክላስ ደም ክፈሰኒ ብምጅማሩ ትምህርተይ ኣቋሪፀ ንገዛይ ብራይድ ኣምራሕኩ። ንውዓተይ እናሻ እንዳወሓዘ ልበይ ጠፍኣኒ። ንበይነይ ስለ ዝነብር ዝነበርኩ ኣብ ገዛ ዝሕግዘኒ ሰብ ኣይረኸብኩን። ኣፍቃሪየይ ቴሌፎኑ ካብ ስራሕ ወፃኢ ብምንባራ ክረኽቦ ኣይከኣልኩን። ዝኣምና ማሕዛይ ካብ ኣዲስ ወፂኣ ነይራ። ንዝብሎ ሰብ ጠፍኣኒ። ኣብ ገዛ ድማ ሓይለይ እንዳደኸመ ከደ። ኣብ መሬት ኮፍ ኢለ ደመይ እንዳዛረየ ምስ ንውዓተይ ይርእዮ ነበርኩ። ምስ መን ክራግም ከም ዘለኒ እውን ኣይተረድኣንን። ጾትኡ ዘይተፈልጠ ጥንሲ ወደይ ጓለይ ኢለ ኣምሪራ ኣልቂስኩ። እዛ ስምዒት እዚኣ ወላ ሕጂ እንዳፀሓፍክዋ ምስ ንውዓተይ እዩ። ገዛይ ዓፅየ ኣልቂሰ ንነብሰይ ወላ
ትሙት ኢለ ገዲፈያ በቃ ኣነን ውላደይን ንሙት ኢለ ወሲነላ። ዘይፍትሓውነት ዓለም ሽዑ ርእየዮ። ነዊሕ ሰዓታት ድሕሪ ምብካየይን ምሕዛነይን ግን ናብ ዶክተር ከይደ። እቲ ዶክተር ምስ ረኣየኒ ኣዝዩ እዩ ሰንቢዱ። ንኸፀናንዓኒ ወላ ከቢድዎ ሕጂ ምስ መሰየ ስለ ዝመፀኺ ንፅባሕ ግን ኢመርጀንሲ ትኸድሉ ሕክምና ኢሉ ሪፈር ኢልኒ። ሰብ ኣለኪ ድዩ ኢልኒ። ከም ዘይብለይ ምስ ሓበርክዎ ቴሌፎን ሂቡ ምናልባት ኣዝዩ እንተኸፊእኪ በዚኣ ደውለይ ኢልኒ። ብዝተኻኣለኒ ግን ሰብ ክፅውዕ ከም ዘለኒ ሓቢርኒ። ኣፍቃሪይ ገዛ ምስ ኣተኹ ብኻልእ ቴሌፎን ደው ኢለ ረኺበዮ። ዘጋጠመኒ ምስ ሓበርክዎ ካብ ገዛይ ወፂየ ክሓድር ኣይደልን እየ። ንጎ ግን ክመፀኪ ኢልኒ። ኣዝዩ ሕማቕ ተሰሚዕኒ። መታን ካብ ገዛ ወፂኡ ከይሓድር ንዓይ ንበይነ ምስ ደመይ ክህሉ ፈሪድኒ። ንፅባሒቱ ድማ ንጎ ናብ ሕክምና ከይደ። እቲ ዝገርም እቶም ዝኸድክዎም ሕክምና ሎሚ ኢመርጀንሲ ኣይንሰርሕን ኢና ናብ ካልእ ክትከዲ ኣለኪ ምስ ተባሃልኩ ናብቲ ካልእ ሕክምና ንበይነይ ክኸይድ ዝፈረደኒ እዩ። ብዝኾነ ሕክምና ወላ ሓደ ክገብር ከም ዘይግባኣኒ ኢሎም ዘድሊ ፈወሳ ገይሮም ንገዛይ ሰዲዶምኒ። ዝወሰድክዎ መድሃኒት ኣዝዩ ከቢድ ብምንባሩ ሕጂ እውን ንበይነይ ክፀሮ ደኣ ተገደድኩ። ብድሕሪዚ ኣፍቃሪየይ ካባይ ክርሕቕ ተራእዩ። እዚ ነገር ንልበይ ዝሃሲ ብጣዕሚ ዘጉሂ ነገር እዩ ነይሩ። ንዕኡ ኣብ ምፅባይ ዘሕለፍክዎ ግዜን ኣብ ልዕሊኡ ዝነበረኒ እምነትን ግን ክጎድል ኣይተረኣየን። ብስራሕ ምኽንያት እዩ ዝኸውን ኢለ ካብ ምምኽናይ ዓዲ ኣይወዓልኩን። ኣብ ከምዚ ከለኹ እየ ድማ ኣፍቃሪየ ከይነገረኒ ሃገር ከም ዝቐየረ ዝፈለጥኩ። ንዓይ ዝመረረ እዩ ነይሩ። ንኽረኽቦ ዝፈተንክዎ እውን ኣይኮነለይን። ብድሕሪዚ ግን ተስፋ ቆረፅኩ። ኣብ ፍቕሪ ቅንዕና ዘይሰርሕ ድዩ ኮይኑ ኢለ ፈቃርን ቅኑዕን ምዃን ዘይፅቡቕ ድዩ ኮይኑ ኢለ በኽየ። ሓዘነይ ውፅኢት ተይሰኣኖ። 7-8 ዓመታት ናይ ዕድመይ ኣተሓሳስበኒ ኣዝዩ ድማ ኣጓሂየኒ። ንሓደ መዓልቲ ሓጎስ ከየስተማቐርኩ ሓልዮት ከይረኣኹ ፍቕሪ ከየስተማቐርኩ ግዜ ምኻዱ ኣጣዓሰኒ። ንምንታይ እዚ ንዓይ ዘይግባኣኒ እንዳበልኩ ተበሳጨኹ። ብሓደ ነገር ግን ተዓዊተ ብትምህርተይ። እዚ ዘጋጠመኒ ንብዙሓት ደቂ ኣንስትዮ ዘጋጥም ሂወት እዩ። እዚ ዛንታ ዝመፀኽዎ ኣብ ሂወትና ክልተ ክሳራ ንኸይንኸስር ኢለ እየ። ዘጋጠመ ሽግር እንተጋጠመና እውን ዕላማና ግን ንኸይንርስዕ ኢለ እየ። ኣብ ፍቕሪ ኣይተዓወትኩን። ብትምህርተይ ግን ብልፅቲ ኮይነ ንበይነይ በቲ ብስራሕ በቲ ትምህርቲ እንዳበልኩ ነፍቃረይ ክርስዖ ፈቲነ። ዝበዝሐ ሰብ ሕውቲ ክብለኒ ይኽእል እዩ። ሕሉፍ ቃንዛይ ክዝክሮ እውን ኣይደልን እየ። ከምቲ እታ ዶክተር ፍቕርኽን ድልየትክን ደረት ገበርሉ ዝበለትኒ ኣብ ሂወትና ቁሩብ ምስ ወደቕና ክንትስእ ዝገብረና ሓይሊ ነቕምጥ። ሕጂ ጓል 33 ዓመት ኮይነየ። ተስፋ ረኺባ ብተስፋ ትጓዓዝ ጓል ኮይነየ። ግን ክምርዖን ክወልድን ሓሳብ ዘይብለይ ኣዝየ ሰንባዲት ጓል ኮይነ። ግን ኣምላኽ ይመስገን ብሕጂ እውን ብልፅቲ ንኽኸውን ክፅዕር እየ። ሕጂ ተስፋ ረኺባ ልባ ካብ ቂም ተኣልያ እትኸይድ ብልፅቲ ሰብ ኮይነ እየ። ኣብ ዝሓለፈ ዓመት 2025 ናብ ካናዳ መፂአ። ዛንታ ናይ ሕቡእ ቃንዛ ኣዝዩ መሪር ብብዙሕ ዝተፈተነ እዩ። ተስፋ ይገብር ከምዚ ኣነ ተስፋ ረኺበ ደው ዝበልክዎ ኣዝዩ ብሉፅን ዝኸበረን ክኸውን። ንኩልኩም ኣብ ኣፍሪቃ ይኹን ኣብ ቀዳማይ ዓለም ዘለኹም ንኣሽቱ ወለዶ ድማ ሓደ መዓልቲ እቲ ዝኸበደ እውን ይስገር ምዃኑ
ኣሚንና ክንከይድ ተስፋ ክንቆርጽ ከም ዘይግባአናን ይልምን። ኩሉ ነገር ሓደ መዓልቲ ክሓልፍ ምዃኑ ኣሚንና ክንጓዓዝ ድማ ይትስፎ። ክሳብ መጨረሻ ምሳይ ብምጽናሕኩም ድማ ብልቢ የመስግነኩም።